2007 ዝኾነ ይኹን ምንቅስቓስ ይኹን ድምፂ ከይገበርና ተሓቢእና ውዒልና ቀፂልና ማለት እዩ። ሰዓት 1 ለይቲ ተኹሲ ተጀሚሩ። ዕለት 7 ኣብ ከባቢ በዓል መንተብለ ከባቢ ፍልፍል ኣብኡ ኣብ ገረባት ተሓቢእና ኢና ሓዲርና ማለት እዩ። ውዒልና ኸዓ ሰዓት 3 ይኸውን ተኣኻኺብና ናብቲ ሩባ ገረብ ዘለዎ ማለት እዩ። ኣብኡ ወዲ መምህር መግለፂ ገይሩና ማለት እዩ። ብቕጽበታዊ ኢና እታ ታባ ሒዝናያ። ክንሕዛ ከለና ከቢድ መስዋእቲ ኢና ከፊልና። ዳርጋ 13 ስዉኣት ኣለዉና ኣብኡ ዝኸፈልናዮም ማለት እዩ። ካብኦም ቀዳማይ ስዉእና ወርጌሳ እዩ። ብርጌዳት 18፣ 82 ድማ ናብ ናይ ሓባር ሸቶአን ዓዲ ዕለ ናይ 7 ሰዓትን ፈረቓን ነዊሕ ጉዕዞ ብሓባር ተጓዒዘን ኣብ ከባቢ ሸቶአን ምስ በጽሓ ብርጌድ 18 ብቐጥታ ብምብራቕ ንናይ ሻዱሻይ ነበልባል ክፍለ ጦር ቀዳማይ መምርያ ከጥቅዕ ከሎ ብርጌድ 82 ድማ ብሰሜናዊ ምዕራብ ንዓዲ ዕለ ኣጥቂዑ። ጉያ እዩ ነይሩ። ጉያ ነይሩ፣ ድምቕቲ ወርሒ ስለ ዝነበረት ደሮና ነይሩ፣ ሹሽ ሹሽ ዓይነት እዩ። ጃሕ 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 እዩ ድብል ነይሩ እቲ ድምፂ። እንጂ ደሓር ካብቶም ወታደራት ከም ተሰምዐ፣ እቶም ወታደራት ውሕጅ ይመጽእ ኣሎ ኢሎም እዮም ሓሲቦም። ውሕጅ እዮም ወሲዶሞ ነቲ ድኸይድ ነበረ። ተኹሲ ሓባሪ ገለመለ ነይሩ እዩ፣ ግን ነዚ ኣሃዱታት እዚ ከምኡ ዓይነት ኣሃዱ ሓልፍ ኣሎ ዝብል ኣብ ሓንጎሎም ኣይነበረን። እንጂ እንታይ ኢሎም? ውሕጅ ካብ ጋሕቴላይ ንከንቴባ እዩ ድመጽእ፣ ንበዓል ዓሽ። እቲ ድምፂ ናይ ሰራዊት ግን ይርሕቕ ነይሩ። ሕጂ እንታይ ይብላ ነይረ? ህድየ ደግሞ ይርቃል። ክንዲ ዝቐርበና ስርሕቀና ኣሎ እዚ ሩባ፣ እዚ ውሕጅ እንታይ ኮይኑ ደኣ ዝብል ከምኡታት ከም ድነበረ እዮም ዝገልጹ እቶም ወታደራት። እዞም ሓንቲ ቦጦሎኒ ዝነውሐት ካብ ግንባር ሙሉእ ዝተጓዕዘት ጉያ ዝሓዊሳ ዝኸደት መጀመርያ ዒላ ገመድ እያ ክትኣቱ። ድሒራ ዒላ ገመድ ከኣኒ መላጉቦ ናይ እንዳ 85 ናይ እንዳ 70ን መላጉቦ እዩ። ቦታ ከዓ ወሳኒ ቦታ እዩ። ጸላኢ እንተ ደኣኒ ካብ ድግድግታ ሓፍ ኢሉ እሳ እያ ክትረኽቦ። ካብቲ ኣሃዱኣ ተናጺላ ኣብቲ ንማይ ኣዋልድ መወዳእታ መውዓሊ ዝነበረ ኣምበዓ ዝበሃል ከባቢ ሒዝናያ ኢና ንኸይድ። ንሕና ሰለስተ ስለያ ኔርና። ኣነ ኣለኹ፣ ስሌማን ዒሳ ኣሎ። ኣብቲ ንማይ ኣዋልድ መወዳእታ መውዓሊ ዝነበረ ኣምበዓ ዝበሃል ከባቢ ሒዝናያ ኢና ንኸይድ። ንሕና ሰለስተ ስለያ ኔርና። ኣነ ኣለኹ፣ ስሌማን ዒሳ ኣሎ፣ ተወልደ ከኣ ኣሎ። ሃይለ ዝበሃል ናይ እንዳ 70 ከኣ ምሳና ነይሩ። እታ ቦጦሎኒ ከኣ በዓል ሻግራይ ዘለዋ እያ ነይራ። ኣዝዩ እቲ ጉዕዞ ነዊሕ እዩ። ዝነውሐ ካብቲ ግንባር ዝተጓዕዘት፣ ዝነውሐ ዝተጓዕዘት እሳ እያ። ነዚ ውሕስነት ንምሃብ ከምዚ ነቲ ግንባር ክልተ መላግቦ ስለ ዝኾነ ነዚ ምሃብ ተባሂሉ ነዊሕ ጉዕዞ ቀዳማይ ይኹን ዳሕረዋይ ዘልሓጥሓጥ ዝበሃል ኣይነበሮምን። ናይ ዒላ ገመድ ሩባ ምስ በጻሕና መግለጺ ተገይሩሎም። ምኽንያቱ ፍርቂ ለይትን ገለን ስለ ዝኾነ ኣብታ ገምገም ናይ ዓዲ ዕለ መቐልቀልን ንጋሕቴላይ መላግቦን ስለ ዝኾነት ብኸምዚ መንገዲ ኣብታ ቦታ ክንከይድ ክኢልና በጺሕና ከኣኒ። እዘን ኣርባዕተ ጉጅለ፣ እታ ሓንቲ ጉጅለ ኣነ ዝሓዝክዋ ምስ ክፍለ ሰራዊት 85 ሰሊዃ ንውሽጢ ዓዲ ዕለ ዝኣተወት ምሳ እያ። እዚ ዕላማና ሰሊኹና ኣቲና። ኣብቲ ቦታ እቲ ምስ በጻሕና ኸኣ ጸላኢ ብወገን ጋሕቴላይ ዘምጽኦ ረዳት ንምዕጻው ብነታጉን ካብ ግንባር ሃዲመን ዝመጻ ኸኣ መተዓናቐፊ ነተጉቲ ምስራሕ እዩ ነይሩ ማለት እዩ። እዚ እቲ ዕላማ። ኣብቲ ርእሰ ምትእምማን ናይቲ ውድብ እውን ዝገርመካ ሓደ ብየማን ብጸጋም እባ ብሰኸር እንዳ 70 ዝኣተወት ቦጦሎኒ ነይራ፣ ናይ ብርጌድ 10። ናይ ብርጌድ 20 እያ፣ እታ ብንሰኸር ዝኣተወት ናይ ብርጌድ 20 ሓንቲ ቦጦሎኒ እያ። ምዛ ቦጦሎኒ እዚኣ ሓበርቲ ከቢድ ብረት ተላኢኾም። እዞም ሓበርቲ እንታይ እዮም? ሰኸር ኣብ መንጎ ዓዲ ዕለን፣ ኣብ መንጎ ጋሕቴላይን፣ ኣብ መንጎ መን ኢኻ ትብሎ፣ ማያጣልን እዩ ዘሎ። ሕጂ ብማያጣል ዝመጽእ ተደሎ ጸላኢ የከታትለካ፣ ንጋሕቴላይ ከኣ የከታትለካ። ደብዳብ ጸላኢ እንድሕር ድብድበካ ኣልዩ ብኔ ኮይኑ ከኣኒ ኣይስወረካን። ኣበይ ኣሎ ታርጌት ክስታይ ገይሮም ከደብድብዎ እዮም ማለት እዩ። እንድሕር ናባኻ ድመጽእ ኣልዩ ካብ ጋሕቴላይ እውን ሓደ ብሓደ ተኸታቲሎም እውን ክስታይ ክገብሩኻ ይኽእሉ እዮም ማለት እዩ። ስለዚ ብኡ ሓበርቲ ከቢድ ብረት ኣትዮም ምስ ተወጠለኒ እቲ ናህና ከኣኒ እቲ መጥቃዕቲ ክካየድ ከሎ ታንክታት እንተ ደኣ ተበጊሰን ጸላኢ ክሰምዐን ስለ ዝኽእል ታንክታት ድሕሪት እየን ተሪፈን። ኣይበገስናን ታንክታት። መዳፍዕ ብኦራላት ስለ ዝብገስ ቀስ እንዳበላ ጎቲተንኦ ከይደን ዋላ ምስ በዓል እንዳ 70 ዋላ ናባና ድቐርብ። ረሻሻት ቀስ እንዳበለ ተጸጊዑ እዩ። ታንክታት ግን ጸላኢ ከይፈልጥ ድሕሪት ጸኒሑ። ተኹሲ ምስ ተጀመረ ቀልጢፉ ክብገስ። ሕጂ እሞ ነዚ ክስታይ እንታይ ሓገዝ ክኸውን ድኽእል? ካልኣይ ነገር፣ ታንክታት ከም ንማርኽሲ ርጉጽ እዩ፣ ደጠራጥር ነገር ስለ ዘይነበረ፣ ታንከኛታት ምስ እንዳ 82 ኣትዮም። ታንክታት ምስ ተማረኸ ሕጂ በተን ታንክታት ናይ ጸላኢ ገይሮም ኣንጻር ጸላኢ ተዋጊኦም እዮም። ቅድሚ ሕጂ ኣጋር ከቢድ ብረት ኣፍራስ፣ ኣብ ኣባቕል ትጥቀምኻ፣ ኣእዱግ ትጥቀምኻ፣ ኣግማል ትጥቀምኻ፣ ኣብዚኣ ግን ንኸምኡ ዝበቅዕ ስለ ዝኾነ ስተሪካ ሶሊካ ምሕላፍ ስለ ዝኾነ ኩሉ እቲ ተተኮስቲ ድዩ እቲ ዕጥቂ ዝብሎ ዘለኹ ኩሉ ተሰኪምና ኢና ሓሊፍና ማለት እዩ። ስለዚ ምስ ኣጋር ሙሉእ ለይቲ ምምራሽ እዩ ሓዲሩ። ሰዓት 1 ኣቢልና ወይ ከዓ ሰዓት 2 ኣቢሉ ይኸውን ኣብቲ ሽቶና በፂሕና ማለት እዩ። ካብኡ እንዳጎየና ኣብቲ ዝድለ ዕላማ ክንበፅሕ ከይተልና እቲ ዝድለ ፀላኢ እውን ኣይረኸብናን። ፀላኢ ይፀንሐን። ፀላኢ ኩሉ ሃዲሙ፣ ሪዘርቭ ሓንቲ ሓይሊ ገደፍናዮ ነርና፣ ኩሉ ተተሓሒዝና ንደቡብ ገፅና ኢና ከይድና። ብምሉኡ ኣፅዋር ናይ ከቢድ ብረት ኣብቲ ነናእሽቱ ጎለጉል ኣብኡ ገዲፈንኦ ይኸዳ ማለት እዩ። ውግሕ ክብል ከሎ ቁሩብ ንድሕሪት ተመሊሰን ብናይ ነዊሕ ብረት ተቃውሞታት ዝገብራልና ነይረን። ከምዚ ኢልና እንዳኸድና ብምሉኡ እቲ ብ18 ተዓጊቱ በዚ ናይ በዓል ዓመፅ ዝተሰውእሉ ኣውቲስቲ ዘለውኹ ገለ ይበሃል፣ መካይን ከይቃፀላ ኣውቲስቲ ዘለዎ ሰዲዱ ደይብሉ ከዓኒ ኣይሰደደን ማለት እዩ። ሕጂ ኣብቲ ሸቶ ምስ በጻሕና እዞም እንዳ ሰለስተ ኲናት ጀሚሮም ሰዓት 2 ገለ ኣቢሉ ኸውን። ንሕና ገና ጸኒሕና ኣለና፣ ኲናት ኣይጀመርናን። ኣብ መወዳእታ ሕጂ እቲ ውግሕ ክብል ከሎ ዳርጋ ነዊሕ ተዋጊኦም እንዳ ሰለስተ ሰዓት 5:15 ክኸውን ከሎ ሕጂ ሬድ ኣሮው፣ በዓል መን ኢኻ ትብሎ ዝሓዝዎ ወፅገ ካብታ ታባ በዓል ወዲ ዳንኤል ነበሩ ኣተኩሱ ነዛ ታንኪ ምስ ኣቃጸላ እቲ ኩነታት እናተዘርግሐ እናፈረሰ ከይዱ ማለት እዩ። ንግሆ ተኹሲ ጀሚርና ክልተ ሻለቃ ኣሃዱ እዩ ንዓና ዝጽበየና ዘሎ፣ ንዑ ክንወቅዕ ኢና ንሕና። እቱ ተበልና ሰብ የብሉ ገለ የብሉ ይጸኒሕና። ዒራዒሮ ተኹሲ ተኸፊቱ ሰዓት 1 ዝዝክሩ እንተኾንኩም ናብኡ ዝኸደ ኣሃዱታት ኣይጸንሓና። መጀመርያ እታ ኣብ ዓዲ ዕለ ኲናት ዝኣተናያ ግን እቶም ስለያ ናይ ክፍለ ሰራዊት ካብዚኣስ ናብዛ ኣፍ ደገ ትኸውን እዮም ኣብፂሖምና። እና ተሰሪዕና ኢና ኣቲና። ልክዕ በቲ መውዓልየን ዝነበረ ቦታ ኢና ከ ኣቲና። ኣብኡ ብዙሕ ተቃውሞ ኣይነበረን። ምናልባሽ ስውኣት ነይሮምና እዮም ኣብኡ። ማእኸልነት ጋንታ መራሕቲ መሳርዕ ዝተሰውኡ ኣለዉ ናብኡ፣ በዓል ወዲ በዓል ዘካርያስ፣ በዓል ወዲ ምዕሽ ዝተባህሉ ካልእ ኣባላት እውን ኣብኡ ዝተሰውኡ ኣለዉ ማለት እዩ። ብሓፈሻ ግን ጸልማት ስለ ዝነበረ፣ እቲ ድፍዐን እውን ምስቲ መውዓሊአን ስለ ዝነበረ ዳርጋ ሕውስውስ ኮይኑ እቲ ናይ ንግሆ። ብዝከኣል ግን ቀልጢፍና ኢና እቲ ቦታ ተቋጻጺርናዮ። እቲ ዝበዝሕ ኣጽዋር ኸኣ ኣብኡ እዩ ነይሩ፣ ኣብቲ እግሪ ናይ ዓዲ ዕለ። ኣብ መንጎናን ኣብ መንጎ እቲ እንዳ 82 ዝጠቕስዎ ዝነበሩ ብራኻ ቦታ ኣብኡ እዩ ነይሩ። ዝሃድም ሃዲሙ፣ ዝማረኽ ከኣ ተማሪኹ ማለት እዩ። ዓዲ ዕለ ናይቲ ግንባር ናይ 606 ኮር ሻድሻይ ነበልባል ክፍለ ጦር ቀዳማይ መምርያ፣ ማለት ቀዳማይ መእዘዚ መደበር፣ ብምኽትል ኣዛዚ ናይ ሻድሻይ ነበልባል ክፍለ ጦር ኮሎኔል ኣፈወርቂ ታከለ ዝምራሕ፣ ከምኡ እውን ሓደ ትሕጃ ብርጌድ ናይ ሻድሻይ ክፍለ ጦር ብርጌድ 21፣ ካብ ብርጌድ 83 ሓደ ሻለቃ ሓለዋ ዓዲ ዕለ፣ ከምኡ እውን ወሃብቲ ደገፍ መዳፍዓት ኣብዚ ከባቢ ተተኺሎም ምንባሮም ብኣጠቓላሊ መናሃርያ ናይቲ ግንባር ስለ ዝነበረት፣ ምድምሳስ ናይ መዓስከራት ዓዲ ዕለ ወሳኒ ውጽኢት ከም ዘምጽእ ኣብቲ መጽናዕቲ ተገምጊሙ ነይሩ። ከምቲ ዝተገምገመ ድማ ምድምሳስ ናይ ቀዳማይ መእዘዚ ናይቲ ግንባርን ምምራኽ ናይ ኮሎኔል ኣፈወርቂ ታከለን እዝን ቁጽጽርን ጸላኢ ተበቲኹ። እቲ ውግእ ኣብ ሓንቲ እንቋዓሆ ትበሃል ቦታ፣ እንቋዓሆ ድብሎ ኣላ፣ ብራኸ ነጥቢ 680፣ ሰዓት ፍርቂ ለይቲ ወይ ከዓ ፍርቂ ለይትን ፈርዓን ከባቢ ምስ ገለ ኣሃዱታትና ተኹሲ ትጅምር ሓንቲ ጋንታ ናይ ጸላኢ። ተኹሲ ምስ ጀመረት ንሳ፣ ተኹሲ ተጀሚሩ ኣሎ ኢሉ፣ እዚ ምክትል ኣዛዚ ናይ ሻድሻይ ነበልባል ክፍለ ጦር ኣፈወርቂ ታከለ ድብልዎ። ነቲ ብርጌድ 21 ካብቲ ሓለዋ ናይቲ መምሪኡ ዝነበረ ትኽ ኢሉ ረዳት ሰዶ። እዘን ክልተ ብሪጌድ ዝኣትዋ ዘለዋ ሕጂ ንዓዲ ዕለ ሰብ ዘይብሉ ቦታ ኮይኑ ይጸንሐ። ትንዮ ዘሎ ዓዲ ዕለ ዘሎ ኣዛዚ ወላ ሓንቲ ተኣማሚኑ እዩ። ካባይ 15 ኪሎ ሜትር ተሪር ዕርዲ እንከሎስ ነዚ ሓሊፉ ዝመጸኒ ጸላኢ የለን፣ ኣብኡ ትረንኩል ደቂሱ እዩ። ደቂሱ እዩ፣ በቃ ቀሲኑ እዩ ጸኒሑ። ዋላ ክሳብ ዝብል እውን ተኹሲ በዚ ኣሎ፣ ብርጌድ ኣሎ ተበጊሱ ነይሩ ሓደ ኣሃዱ፣ ናብ እንዳ 61። ብርጌድ 21 ዝበሃል ካብቲ ናይ ድሕሪት ከባቢ ዓዲ ዒለ እዩ ዝብል፣ ካብቲ ደሓር ካብ ምሩኻት ዝረኸብናዮ ከባቢ ታንክታት ዝነበርኦ ካብኡ ረዳት መጺኡ፣ እቲ ሓደ ክፋል ናብ በጠሎን 3 ኣቢሉ መጺኡ። እቲ ሓደ ክፋል በቲ ጽርግያ ኣቢሉ ታንክታት ድምጺ ይሰምዕ ዝነበረ ናብኡ ክኸይድ ከሎ፣ ንሕና ናብ እንዳ 2 ኣቢልና ክንለግብ ከለና ኸኣ ነቲ ሓደ ክፋል በጠሎንና ረኺብናዮ፣ እቲ ሓደ ክፋል እንዳ 3 ስለ ዘብሎ ኣብኡ ተዘሪጉ። ዝመውት መይቱ፣ ዝብተን ተበቲኑ። እቲ ናይ ደብረ መዓር ዝነበረ መእዘዚ ናይ ብርጌድ ኣብ ሓጺር ግዜ ተቖጻጺርና ከኣ መሬት ወጊሑ ተታሒዝና ኸድና ማለት እዩ። እዚ ኣፈወርቂ ታከለ፣ እቲ ኤታማዦር ሹም ማለት እዩ፣ ምክትል ኣዛዚ ናይቲ ክፍለ ጦር፣ ምስ ተዓዘበ ይሪኦ ነዚ ክስታይ፣ ነዚ ደሮና፣ ብርቱዕ ደሮና ይርኢ። እንታይ እዩ እዚ ደሮና ኢሉ እዚ ኢሉ ሓሲቡ፣ ካብቲ ሓደ ሓደ ተኹሲ ናይ ቅድሚት ዝሃድማ ዘለዋ ከብቲ እየን ኢሉ ሓሲቡ። ከምኡ ኢሉ ስለ ዝሓሰበ እንታይ ይገብር ሕጂ? ምስ ከይበጽሑ ከለዉ ዓዲ ዕለ እንደ በዓል 22 ነዊሑ እቲ ምጽባይ እንዳ 61 ተኹሲ ጀሚሮም። ጸላኢ ጀሚርዎም እቲ ምጽግጋዕ ምስ መጸ። ጸላኢ ወንበዴ መጺኦምና ምስ ተባህለ ብቕድሚት፣ እዚ ከኣኒ ንዕኦም ኣብኡ ጥራሕ ኣብቲ ግንባር እምበር ከምዚ ዝተገብረ ክልተ ብርጌድ ንዓዲ ዕለ እቲኻ ምስ መርጋሕቴላይ ክትቆርጽ ኢልካ ምሕሳብ ኣብ ሓንጎሉ ስለ ዘይነበረ፣ እቲ ምስኡ ዝነበረ ኣጋር ብርጌድን ረሻሻትን ንቕድሚት ሰዲድዎ ረዳት ክኸውን። ቅድሚት ከይዱ ምስ በዓል እንዳ 22፣ እንዳ 61 ኣብኡ ገጥም ማለት ዝተንቕበሎ ኣብኡ ይጽመድ እዚ ኣሃዱታት እዚ። እዚ ከብቲ ድብሎ ዘሎ ሰራዊት ከኣ ተኺሉ ኣብቲ መዳፍዕ ይመጽእ። ብየማን እንዳ 82 ብጸጋም እንዳ 18። መወዳእታ ኣብቲ መዳፍዕ ገለ ምስ ኣተዉ እንዳ 18 ብድሕሪት ምስ መጽዎ እቲ ኩነታት ምስ ፈለጠ ረዳት ስደደለይ ከም ዘለኹ ከም ዘለኹ ክብልዎ ምስ ጀመሩ ነብሰይ ኣብ ሓደጋ ኣለኹ ኢሉ ኣብ ኢድ ሰራዊትና ይኣቱ ማለት እዩ። ጸላኢ ኣብ ቅድመ ግንባር እምበር ኣብቲ ርሑቕ ደጀኑ ዓዲ ዕለ ተኹሲ ክኸፍት ትጽቢት ስለ ዘይነበሮ፣ ምኽትል ኣዛዚ ሻዱሻይ ነበልባል ክፍለ ጦር ኮሎኔል ኣፈወርቂ ታከለ ንትሕጃ ብርጌድ 21 ነቶም ክልተ ብርጌዳት ኣብ ግንባር ዝነበሩ ክረድእ ሰዓት 1 ኣንቀሳቒስዎም። ንሱ ነቲ ግንባር ኣብ ምምራሕ ከሎ ካብ ጀጋኑ ህዝባዊ ሰራዊት ህሩግ ስለ ዝበልዎ ውሱናት ቃላት ማለት ማን ነው? ምን ነው? እንዴ ዝብላ ቃላት ኣድሚጹ ኣብ ትሕቲ ቁጽጽር ህዝባዊ ሰራዊት ኣትዩ ተማሪኹ። ኣብኡ ዝነበሩ ሰራዊትን ኣጽዋራትን ሎጂስቲካዊ ትካላትን ድማ ከይሰርሑ ምዉታት፣ ቁሱላትን ምሩኻትን ኮይኖም ናይ ዓዲ ዕለ ውግእ ኣብ ውሽጢ ሰዓት ዘይመልእ ግዜ ተወዲኡ። እንታይ እዩ እቲ ተኣምር? ሰራዊት ድሕሪት ገዲፍካስ ኣብ ዓዲ ዕለ ደይብካ ነቲ ሓጺር እዋን ነቲ ኣዛዚ ምምራኹ። ሕጂ እንድሕር ደኣ ዓዲ ዕለ ደይብካሲ ከም ርእሲ ተመን ንበላ፣ ድሕር ተመን ርእሱ ጨፍሊቕካዮስ እቲ ካልእ ጠንቀላዕላዕ እናበለ ነዊሕ ጸኒሑ ኣይጎድኣካን። ርእሱ ተሃሪማ እያ፣ እቲ ካልእ ቀስ እናበለ ከብል። ዓዲ ዕለ ከዓ ከምኡ እያ። ሕጂ ኣብ ዓዲ ዕለ ነበረ መድፍዕ ኩሉ እዩ ተማሪኹ። ዝወፀስ ኣይነበረን ካብ ዓዲ ዕለ። ብዝሒ ነይርዎ፣ ሰለስተ ቢኤም ድዩ ኣርባዕተ ቢኤም ተታሒዙ ሽዑ። 122 ነይሩ። ልክዕ እቲ ቁፅሪ ሕጂ ይዝክሮን። እሰን እየን እተን ዝዓበያ ኣፅዋሩ ማለት እየን። እተን ታንክታት ኣብ ኔው ዝነበራ ሓንቲ ካብአን መሊቋ ብኣኽዋር ገይራ ንዓዲ ሹማ መሊቋትና እያ። ጸልማት ስለ ዝነበረ ይረኣየን። እተን ካልእ ተማሪኸን እየን ማለት እዩ። እቲ ካብኡ ንዳሕራይ እቲ ካልእ ፈኲስ ብረት ገለ ዝነበረ መን ክቆጽሮ ሽዑ ቀጥቀጥ ኢልካ ምሕላፍ እዩ ነይሩ፣ ድማረኽ ማሪኽካ ምሕላፍ እዩ ነይሩ። ብሓፈሻ እቲ ከቢድ ኣጽዋር ዝበሃል ግን ረሻሻት ነይርዎ እዩ። ገለ ዝተቓጸለ ውሱናት ገዲፍካ ኣብ ዓዲ ዕለ ዝነበረ ረሻሽሲ ብምሉኡ ምስ ኦራላቱ ምስ ቢኤሙ ኩለን ተታሒዘን እየን ማለት እዩ። እታ ዓቐን ዝጠቐመትና ዝያዳ ንኹሉ ነገር ነቲ ስርሒት ከተሳልጦ ዝኸኣለት እቲ ጸላኢ እቲ ብሓቂ እቲ ኣዛዚ ቀልጢፍካ ምሓዝ እያ። 82 እያ ኣብኡ ኣትያ፣ 82 ሕጃቶ እቲ ነቲ ጸላኢ ማሪኻቶ። ድሕሪኡ እቲ ርክብ ምስ ጠፍአ ጸላኢ መኣዝኑ ጠፊእዎ። ብርጋዴር ጀነራል ነጋሽ ተስፋጽዮን ምሳና ነሩ። ካብ ቀደም ካብ ድሮ ጀሚሩ መጺኡ ምሳይ እዩ ነይሩ። ኣነ ካብ ስለያ ከዓ ሃፀይነት ብሓንሳብ ነርና። ቀልጢፍና ሕጂ ናብቲ ቀዳማይ ተተሓጃ ምስ ተተሓዘ ዓዲ ዕለ ቀልጢፍና ናብኡ ኢና ሰጊርና። ኣብኡ ፀኒሕና ሽዑ ተማሪኹ ተኣዛዚ። ንጀነራል ነጋሽ ይፈልጦ እዩ። ወታደር ብሓንሳብ ነሩ ቀደም። ጀነራል ነጋሽ ምስ ረኣየ ከምዚ ኣዲኡን ኣቦኡን ዝረኣየ ኮይኑ ዝሰሚዕዎ። ብታሕጓስ ፈሪሑ ነይሩ፣ ገለ ከይነገሮ ግን ርኢ ምስ ኣበለ ንጀነራል ነጋሽ ኣቢሉ ተሓጉሹ ከምዚ ዝደሓነ ኮይኑ ዝሰሚዕዎ። ክድሕን እዩ ግን ዝያዳ ከዓ ኮንፊደንስ ዝሰሚዕዎ ሽዑ። ካብ ዕላል ኣትዩ በቃ ርእሱ የድነነ ናብ ዕላል ኣትዩ እንታይ ዓይነት ስትራተጂ ኢኹም ትጥቀሙ ኢሉና። በዓል ነጋሽ፣ ነጋሽ ከለኻ ከዓስ ኩልና ፈለጥካስ ከምዚ ትገብር ይብሎ። ከምዚ፣ ዋ፣ ተይዘይብልኩም፣ ከምዚ ኩሉ ሰራዊት ኣብ ውሽጢ ኢትኹም መሲ፣ እንተ ትኸበኽታ ክትገብሩ ኢኹም። ከምታት ኢሉ። እንታይ ንብሎ? ዋ፣ ወንበዴ ደኣ ከመይ ረኺብካዮ? ግደፉኒ እስኪ ኢልና። እምቧ። ኣነ ከምዚ፣ እንተ ከምዚ ዓይነት ተኣምር ርእየ ኣይፈልጥን እየ። ከምዚ ክመጸኒ ኢለ ሓሲበ ኣይፈልጥን እየ። እንታይ ኣጋጢምኒ ዘሎ ኣይርድኣንን እዩ። ሕልሚ እዩ ኮይኑኒ ዘሎ። እንታይ እየ ኮይነ? እንታይ ኣጋጢምኒ ዘሎ? ብኸመይ ከምዚ ክኸውን ክኢሉ ክርድኣኒ ኣይከኣለን ይብለና። እኔ እንታይ ኾንካ? ከመይ ገይረ እሞ ክኣምን? እዚ ክኣምን ኣይክእልን እየ። ዝቐለጽካ ኮንካ ኣብ ሰልሚ፣ ቃልካን ግብርን ማዕረ ሰማይ፣ ባሕርን ምድርን ጠማሪ፣ ትማልን ሎምን ኣሳሪ፣ ኮኾብ ሰብኣ ሓባሪ፣ ኮኾብ ሰብኣ ሓባሪ፣ ካብ ኣጻድፍ ብድሆ ንማዕበል ፈንቅል ትሪኦ። ጸላኢሲ ተበቲኑ እዩ ኣብታ እዋን እቲኣ። ሕጂ ረጊጻትካ ትኸይድ ታንክን ብድሕሬኻ መጺኣ ትረግጽ ታንክን እዩ። ምስዚኤን ኢኻ ትጠፍእ። ክሳዕ እቶም ናህና ኣባና ዝበጽሑ። ሕጂ እዘን ዝብለካ ዘለኹ እዘን ኣርብዓ እንታይ ኢኻ ትብለ ሰለስተ ማሪኸየን ምስ በለ ምስአን እዩ ጠጠው ኢሉ ነይሩ። ታንኪ ብድሕሪኡ መጺኣ ጥራይ ቆሊባቶ። ዓመጺ። ወዲ መብራህቱ እውን ከምኡ። በሪሁ ነታ ጽርግያ ኢና ሒዝና ንሕና። ፋሕፋሕ ኢሉ ጸላኢ በሪሁ ቀቲሩ። ንጋሕታላይ ገጽና ክንወዳደብ ከለና ኣብታ በራኽ ኣነን ዓመጽን ብሓንሳብ ኢና ነይርና። ኣነ ክወርድ እየ ካብዚኣ ተኣለ ኢለ። እታ ዝሓለፈት ዓመት ኣብ ጋሕተላይ ኮይና ታንክ ተኩሳ ኣብኣ ኣውዲቓ ነይራ። ዓመጽ ንዓ እዚኣ ክትህረም እያ፣ ኣብዚኣ ኩን ኢለ ኣነ ናብ ሓይለይ ወሪደ፣ ኣብዚኣ ከይበጻሕኹ ዓመጽ ናይ 100 ተኩሳ ኣብዛ ዝባን ዓለይ። ዋላ ድእረ ኣይረኸብናሉን። ኣነ ታሕቲ ምስ ወረድኩ ተሃሪመ፣ ዓመጽ በኣ ኣብቂዑ። ዘካርያስ የማነ ባህታ ወዲ የማነ ኣብ ዓዲ ዕለ መራሕ ቦጠሎኒ ኮይኑ ረዲኡ ሒዙ ኣብ ርእስታ ታባ ምስ ደየበ ቡምባ ናይ 100 ናይ ታንክ መንጢላ ተኸይዳ ዋላ ጽፍሪ ኣይተረፎን። ኣብ ህዋ እዩ መኺኹ ተሪፉ፣ ኣይተቐብረን ከማን። ናይ ዘካርያስ የማነን ማዕረ ሰቡ ክረጋገጽ፣ ከምዚኦም ዓይነት ተጋደልቲ ምንባሮም ከኣ ኣብቲ ሰራዊት ወይ ኣብቲ ኣሃዱ ቀየርቲ፣ ንሞራልካ ዘሐድሱ ምንባሮም። ዓመጺ፣ ከም ኩሎም ጀጋኑ ሰማእታትና ኣብ ዓዲ ዕለ ምስ ሓለፈ፣ እቲ ስርሒት ናይ ፈንቅል እዩ ተሰዊኡ በጃ ህዝቡ ሓሊፉ ማለት እዩ። እቲ ንዓዲ ዕለ ዝተቖጻጸረ ኣሃዱታት 85 ዕማሙ ኣሳሊጡ ብቕጽበት ጽርግያ ኣስመራ ባጽዕ ንምብታኽን ጋሕቴላይ ንምቁጽጻርን ኣብ መደብ እንከሎ፣ ጸላኢ ኣብዚ ግንባር ብህዝባዊ ግንባር ንኽፍጠር ዝኽእል ኣስጋእቲ መጥቃዕትታት ዝከላኸል ትሕጃ ኣሃዱ ንመበል 29 ዘርኣይ ደረስ መካናይዝድ በርጌድ ኣብ ጋሕቴላይን ማይ ውዑይን ኣቐሚጥዎም ስለ ዝነበረ፣ ወገን ንዓዲ ዕለ ኣብ ዝተቖጻጸረሉ፣ ኣዘዝቲ ካልኣይ ኣብዮታዊ ሰራዊት ብቐጥታ ንዓዲ ዕለ ከጥቅዕ ትእዛዝ ተዋሂብዎም፣ ናብ ዓዲ ዕለ ብምግስጋስ ንግሆ ውግእ ገጢሙ። 29 መካናይዝድ በርጌድ 14 ታንክታት፣ ሸሞንተ ናይ 85 ሚሊ ሜተር መድፍዕ፣ ኣርባዕተ ዙ 23፣ ሰለስተ ናይ 12-7 ጸረ ነፋሪት፣ 51 መትርየስ፣ 22 ጸረ ታንክ ዓጢቑ ዝነበረ በርጌድ ኮይኑ፣ ሓደ ሻለቃ ምስ ሽዱሽተ ታንክታት ኣምሪሑ እኳ ክዋጋእ እንተወዓለ፣ መጥቃዕቲ ወገን ምጽዋር ስኢኑ፣ ገለ ካብ ታንክታቱ ምስ ተሃረምኦ ከየትከለ ንሰባር ጉማ ሃዲሙ። ዘርኣይ ደረስ ዝበሃል ታንከኛ ብድሕሬና መጺኡ፣ ብብዝሒ ታንክታት ኣለዎ። ሒም ሒም እንዳለ መጺኡ፣ ተተኩሹ እቲ ንብሎ ዘለና ኣጽዋር። ኣርቢጂ እውን ጽቡቕ ሰሪሑ በቲ ተምሃርናዮ። ገለ ሰለስተ ኣርባዕተ ምስ ሃረምናለን ተመሊሰን። ከም ቅርጺ መሬት ኣገዳሲ ኮይኑ ንመስመር ምስ 61 ዘተኣሳሰረናን ታንክታትና ከም ዝድረባን ዝገበረና እዩ እምበር፣ ብሞራል ሴርናዮ ክንብል ንኽእል ኢና። ብኣጽዋር ዘይኮናስ ብሞራል ሴርናዮ። ሞራል ድሕር ተሰይሩ ከኣ ኲናት ድሕሪኡ ዝስዕብ ነገር የብሉን። ካልእ ካብቲ ዝተመደበልና ቦታ ንዓሱስ ዝነበረ ወዲእና ንዓዲ ዕለ ምስ ኣምራሕና፣ ኣብዚ ካብ ድሕሪት ዝነበረ ስጋብ ሓደ ሻለቃ ዝኸውን ኣብ መንገዲ ጸኒሕና እዩ። እዚ ሕጂ ከዓናቕፈና እኳ ተፈተነ፣ ብዙሕ ግዜ ኣይወሰደን። ከም መስመር ሕጂ 61 ቀልጢፎም ክጸራርግዎ ክኽእሉ ኣለዎም። ምኽንያቱ መስመር ናይ ታንክታትና ብኡ ስለ ዝኾነ፣ እዚ ኸኣ ልክዕ ኣብቲ ጽርግያ ንዓዲ ዕለ ደብል፣ ማይ ውዑይ ደብል ማለት እዩ ዘስግር። ኣብዚ ስለ ዝጸንሐ ንዑ ኸኣ ነዚ ሃሪምካ ክትኣልዮ ስለ ዘለካ፣ ታንክታትና እውን ብዘይ ገለ ነገር ነጻ ክቕጽላ ተኾይነን፣ ብድሕሪት ተጠዊኻ እዚ ከም ዝጽፋዕ ኮይኑ ወዲእና ንከባቢ ማይ ውዑይ ንዓዲ ዕለ ኢና ቀጺልና ንሕና። ታንክታትና፣ መድፍዕና፣ ታንክና፣ ኣጋርና ተተሓሒዝና ከኣ ከይድና ማለት እዩ። ንሕና ውግእ ክንጅምር ከለና፣ እቲ ኣብ ዓዲ ዕለ ዝነበረ ድሓር 85 ዝኣተውዎ ናይ መካናይዝድ ቦታ ኣይበጽሕዎን ስለ ዝነበሩ ደብዳብ ጀሚሩና ነይሩ። ጽርግያ ንሕና ኣብቲ ከናለ በጺሕና ናይ ብሓቂ ውግእ ምስ ጀመርና ከኣ ንሳቶም ስለ ዝኣተውዎ እቲ ደብዳብ ኣቋሪጹ፣ ንሕና ከኣ ጉዕዞ ዳርጋ ከም እንታይ ኢኻ ትብሎ ኢና ከይድና። ከም ውግእ እንዳተዋጋእና ዘይኮነስ ክሳዕ ከባቢ ማይ ውዑይ ትኽ ኢልና ኢና ከይድና። ጽርግያ ክንበትኽ ኣብ እዋኑ እንተኾይንና ከኣ ምስ ተበተነ ጸላኢ ክንደናጎ ስለ ዘይብልና፣ ጠዋሊ ታንክታትና፣ መዳፍዕና ኩሉ ተተሓሒዝና ከይድና። ኣብ ዓዲ ዒላ ከኣ ተቋጺሮሞ ስለ ዝጸንሑና ክሳዕ ማይ ውዑይ ከቢድ ውግእ ኣየካየድናን። ዓዲ ዒላ ምስቲ ኣሃዱ ክፍለ ሰራዊት 85 ኩሉ እቲ ዘጥቅዕ ተወዳዲቡ ስለ ዝጸንሐ፣ ንሕና ኸኣ መእተዊ መስመርና እታ ሸቶ ካብ ዓዲ ዒለ ተበጊስካ መስመር ጽርግያ ኣብ ጋሕቴላይ ምቑራጽ እያ። ነዚኣ ስርሒት እዚኣ ንምክያድ ከኣ ተወዳዲብና ተበጊስና ማለት እዩ። ቦጦሎኒ ናይ ወዲ ሓምቢር ንሕና ከም ትከታተለና ብቐረባ ምሳና ከም ትኸይድ ተመዲባ። ምስዛ ቦጦሎኒ እዚኣ ኮይንና ከኣ ጋሕቴላይ፣ ጎልጎል ጋሕቴላይ ብዘይተጸበናዮ ከቢድ ክሳራ ከጋጥመና እዩ። ምኽንያቱ 29 መካናይዝድ ብርጌድ ዘርኣይ ደረስ ዝብሎ ኣብኡ ጽበየና ስለ ዝነበረ ብዙሕ ክሳራታት ከጋጥመና እዩ ንብል ነርና። ግን ብዘይ ዝኾነ ክሳራ ሓንቲ ታንኪ ሓደ ስዉእ እታ ጽርግያ ልክዕ ከባቢ ሰዓት 4 ቆሪጽናያ ማለት እዩ። እዚ ኮይኑ እቲ ናህና ዕማም እቲ ክፋል ናይ ቦጦሎንና ኸዓ ወዲ ገረዝግሄር ዝሓዞ ኸዓ ብጸጋም ብከንቲባይ ጸግዒ ጸግዒ ገይሩ ብዓይለት ጎምሆት እሱ ኸዓ ምሳና እናተጠማመትና ማለት እዩ፣ እናተሓላለና እናተናበብና እሱ ኸዓ ድግድግታ ኣትዩ። ብርህ ምስ በለ እዩ ንሕና ቀንዲ ከምቲ እቲ ሜካናይዝ ኦረዲ እቲ ዓዲ ዒለ ተታሒዙ ጸኒሑ በቲ ኣሃዱ እንዳ 85 ክፍለ ሰራዊት ነይሮም ሽዑ ኩሉ ተቋጻጺሮሞ እዮም ጸኒሖም። ንሕና ግን በትን በትን ረዳት መጺዎም ኣብ ጎልጎል ከይጥቅዑ ሽዑ ጎይና ዓዲ ዒለ በጺሕና ማለት እዩ። ባው! እቲ ቡምባ ምስ በለት ቢኤም ማሕ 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 ይብል። ወዲ መብርሀቱ መንግስተ ሰማይ የዋርሱ መራሒ በጠሎንና ብርጌድ 18 ዝነበረ ቀዳማይ በጠሎኒ ሓደ ተኩሰሉ ኢሉ ወዲ ሃኪም ዝበሃል ሓደ ሙሴ ዝበሃል ሕዳርባይ ብቴንያ ተኩሰሎም ኢሉ። ማሕ ሓንቲ በምባ ሂብዎም ድያ ብድሕሪት። እዚ ቢኤም ኣይደገመትን ትም። ተመልከት ኮይነ ብለካ ትም። ንሶም ኣይተኮሱን፣ ተከርዲኖም ከም ዘሎ ፈሊጦም ማለት እዩ። ሰዓት 1 ከባቢ እዩ ኣርፊድና። ከባቢ 5 ምስ ኮነት ተበጊሰን ኣባና። እዘን ታንኪታት ሰሪዐን። እታ ቀዳማይቲ ምስ ተሃረመት ጠጠው ኢለን ከም ዓዲ ሾርም። መድፍዓጂታት ኣርቢጂ ጥራይ ኣብዛ ጎልጎል ሕለፉ ተባሂሉ ብምሉእና ኣብታ ጎልጎል ሓሊፍና። ኣዘዝቲ ቦጦሎኒታት ምሳና፣ ሓደ ሰለሙን ጸቐጥ ይበሃል፣ ሓደ ከኣኒ ወዲ ስሑል። እዚኦም ምሳና ኣትዮም መድፋዕጂታት ኣርቢጂ ጥራይ ኣቲና፣ ታንኪ ናይ ጸላኢ፣ ታንክታት ናይ ጸላኢ ኣብቲ ጎልጎለን ጸኒሕናና፣ ከከም ምትኳስና ኮይኑ ሕጂ እውን። ስምዓኒ ብጻይ፣ መን ኢኻ ሽምካ? እዚአን ናይ ጸላኢ ማካይን ድየን? እወ። ባዕሉ ወቒዕዋ ይብሉኻ ኣለዉ። በየናይ ኣቲኻ ከመይ ጌርካ ወቒዕካያ? እስኪ ምስ ህሉው ኩነታት ግለጸለይ። በዚ ፋጥማ ከለዋ በዚ ኣቲናየን። እቲኣ ቀዳመይቲ ምስ ሃረምና ጠጠው ኢለን። ኩለን ከኣ ዳጊምናየን። ኣብ ምንታይ ኮንካ ሃሪምካያ? አ? ኣብ ምንታይ ኮንካ ሃሪምካያ? ኣብ መሬት በቂለ። ፈኲስ እዩ እቲ ፈተነ። ምኽንያቱ ድሮ ታንክታትና ብጸጋም ዝነበራ ናይ 63 ብዘይካ እቲ ብ61 ንብሎ ነበርና፣ ብጸጋም ዝመጸ ሓይሊ ከኣ ኣለና ማለት እዩ። ካብ ዓዲ ዕለ ንምብራቕ ካብ ዝመጸ፣ ብኡ ከኣ ድሮ ብጎልጎል ክፍንጥሳ ጀሚረን እየን፣ ታንክታትና ክኣትዋ ክሕወሳ ጀሚረን እየን። ሕጂ ረጒድና ማለት እዩ። ብየማን ዝመጸ ምስ 61 ታንክታት ተደሪቡና ኣሎ። ብጸጋም ዝመጸ ካልእ ታንኪ ተደሪቡና ኣሎ። ድሮ ንባጽዕ ከኣ ኣንፈት ጀሚርና ኣለና ክንብገስ። ሕጂ ዓቢ መደብ ምዃኑ ጸላኢ ስለ ዝፈለጠ ኣየትከለን ዛቱ። ኣብቲ ሰናጭሮ ንደማስ ዝወሰደ ኣብኡ ዝተሓብአ ነይሩ እዩ ማለት እዩ፣ ብዙሕ ዘይገመትናዮ። ንሱ ቀጥታ ምስተን ታንክታትና ተኹሲ ክኸፍት ጀሚሩ። ስለዚ፣ ናይ ብሓቂ፣ ከምቲ ካልእ ዝተገልጸ ብዙሕ ናይ ጅግንነት ስራሕ ዝተሰርሐ ኣብኣ እያ። ካብ ሰዓት 4 ስጋብ ዝዓርብ ነበረ። ናይ ብሓቂ እታ መፍትሕ ትበሃል ንሳ እያ። ልዕሊ እታ ስርሒት እያ ናይ ኣእምሮ ናይ ቴክኒክ ስራሕ እዩ ተሰሪሑ ክበሃል ዝከኣል፣ ናይ ሓንጎል ስራሕ እዩ ተሰሪሑ፣ ናይ ሓንጎል ኲናት ተሰሪሑ ክበሃል ይከኣል ኣብታ ናይ ዓዲ ዕለ። ኣብታ ካልኣይቲ ግን እታ ስልታዊት ስራሕ ዝተሰርሓትላ ስርሒት እየ ክብላ ዝኽእል ብናተይ ኣመለኻኽታ። ምኽንያቱ፣ ንሳቶም ንሕና ናይ ስረ፣ ከከም ስረኻ ማለት እያ ነይራ ኣብታ ናይ፣ ምኽንያቱ ፊት ፊት እያ ነይራ። ስለዚ ኣብኣ ስጋብ ምሸት ሰዓት 6 ምስ ዓይኒ ክሕዝ ከሎ እታ ስርሒት ከኣ ተወዲኣ። ዝማረኽ ተማሪኹ፣ ታንክታት ኣብኡ ዝነበረ ኩሉ ኣጽዋሩ፣ ካብኡ ሓሊፉ ጸላኢ ናብ ደንጎሎ ላዕላይ ክስብስብ ጀሚሩ፣ እግሪ ኣውጽእኒ እናበለ ንባጽዕ ዝሃድም ድማ ከኣ ንባጽዕ ኣንቆልቂሉ ማለት እዩ። እታ ውግእ ሕይል ዝበለትና ድግድግታ እያ። ነፈርቲ ብብዝሒ መጺኤናና ኣብ ድግድግታ ሓንቲ ኣሃዱ ናህና እታ ነፋሪት ሃሪማትልና። ንሕና በጠሎኒ 2 18፣ ከምዚ ዘረባ ከምቲ ዝብሎ ዝነበሩ ንድሕሪት ጠጠው ኢና ኔርና። ኣብ መወዳእታ እቲ መሬት ምስ ወግሐ፣ ንድግድግታ ገጽና ኣምሪሕና ኣሃዱና ማለት እዩ። ሕጂ እተን ሃጀምቲ ሓይልታት ሓንቲ ሓይሊ ናይ ወዲ ሸቃ መለስን ናይ ገብረኣብ ብላታን ኔራ፣ እታ ሳልሰይቲ ሓይሊ፣ እታ ሓንቲ ሓይሊ ከኣኒ ናይ ብርሃነ ቅጫን ናይ ጸጋዓቾ ነይረን። ንሰን እየን ሃጀምቲ ነይረን። ንሕና እታ ናትና ሓይሊ ናይ ወሎ ከምዚ ዘርባ ናይቲ በጠሎኒ ኮይና ኢና ንጓዓዝ ነይርና። ኣብ ከምዚ ኩነታት ኮለና፣ ጸላኢ ጠቕላላ እቲ ናይ ድግድግታ ኩነታት ክሕልፎም ኣይከኣለን። ነዘን ክልተ ሓይሊ ሒዝወን ማለት እዩ። ማለት ብርቱዕ ውግእ ተኻይዱ፣ ካብቲ ዘለዎስ ክስጉሙ ኣይከኣሉ። ሕጂ ንወሎ እንታይ ይብሎ ኣነ፣ ተረድዩ ሓንቲ መምልሰለይ ናባይ ምለሳ፣ ኣነ በዚ ብድሕሪት ተመሊሰ፣ ብጸጋም ከምዚ ተርተር ንማየጣል ገጹ ዘውርድ ኣሎ እሞኒ፣ ብኡ ተጠውየ ከምዚ ገይረ ክኣቱ፣ እታ ሓንቲ ሬድዮ ሃበኒ ብሎ ንወሎ። ዝኾነ ሓንቲ ሬድዮ ካብ ቅድሚት ግርማይ ገብረስላሴ ዝብልዎ ነይሩ ኦፕሬተር ናትና፣ ግርማይ ከይዱ ነታ ሬድዮ ካብ በዓል ሰሓበይ ኣምጺኡ ንዓይ ይህበኒ። ኣነ ንድሕሪት ጋንታ ሒዘ ተጠውየ ንድሕሪት ተመሊሰ፣ እታ ጋንታ 23 ዓቕሚ ሰብ ዝኸውን ነይርዋ። በዚ ገይርና ተጠዊና ጸላኢ ከይረኣየና፣ ሓደ ብራውን ሓደ ዶሽካ ዘለዋ ቦታን ብሬናትን ዘለዎ ድፋዕ ናይ ጸላኢ ዘለዎ መወዳእታ ጫፍ ንማያጣል ገጹ ዘብል ከይረኣየና ጸላኢ ብድሕሪት ኣቲናዮ። ሕጂ እቲ ተዓጊቱ ዝነበረ ሓይሊ ናትና ብምሉኡ፣ እዚ እቲ በጠሎኒ ናትና ብምሉኡ፣ ንሕና ብድሕሪት ምስ ኣተናዮ፣ ኣብኡ ከለና ቡምባ ጥራሕ ስታጊርና፣ ጸላኢ ጸዲፉ፣ ንኔው ሰጊሩ፣ ካብኡ መንጎና ጋግ ነይሩ፣ ንኔው ነበረ ኣብቲ ብራኸ ነጥቢ፣ ነብኡ ጸላኢ ሰጊሩ፣ ተውግእ ሽዑ ተወዲኣ። ኣብዚ ጸላኢ ካብ ባጽዕ ድዩ መጺኡ ካብ ካልእ ኣይፈልጥን። ናይ ክፍለ ሰራዊት 18 እተን ክልተ ቦጦሎኒ ኣንፈትኩም ንድግድግታ ግበርዎ ተባሂልና። ካልኣይቲ ቦጦሎንን ሳልሰይቲ ቦጦሎንን ማለት እዩ። እታ ሓንቲ ቦጦሎኒ ከምቲ ዝበልክዎ ንመስመር ማይ ውዑይ ጋሕቴላይ ክትዓጹ ካባና ተፈልያ ስለ ዝነበረት፣ ንሕና ግን ሰዓት 11 ኣቢሉ ይኸውን ክሳብ ፋዱስ እቲ ብቲ ከባቢ ዝነበረ ተጻፊፉ ንድግድግታ ገጽና ኢና ቀጺልና። ድግድግታ ክንበጽሕ ብውሕዱ 3 ሰዓት ኣቢሉ ዝወስድ ምስ ዝነበረና ድኻም፣ ውጉኣትና ክሳብ ንኣሊ፣ ስዉኣትና ክሳብ ንቐብር፣ ንሕና ኣብ ከባቢ ድግድግታ፣ ማለት ካብ ድግድግታ ንሰሜናዊ ምዕራብ ዘሎ ለጠቕታ ኮጀጅት፣ ንሕና ብየማን፣ እታ ካልኣይቲ ቦጦሎኒ ከኣ ብጸጋምና ናብቲ ዝበረኸ። ኣብዚ እዋን እዚ ናይ 96 49 ብርጌድ መጽያ ረዳት። እታ ሓንቲ ቦጦሎኒ ኣብ መንጎና ንዓና ንየማንናን ኣብ መንጎ እቲ ብጋሕቴላይ ዘሎ ኣሃዱታትናን ኣትያ እዚ እንዳ ሕጂ እንዳ እንስሳ ዘሎ ከባቢ ምስኣ ናይ መን ኣሃዱ ነይሩ ሕጂ ኣይዝክሮን እየ። ንሳ ብየማና ኣሲራ ብሸነኽ ካልኣይቲ ቦጦሎኒ ንሸነኽ ጸጋም ተርተር ንዓዲ ንኸንቲባይ ዝወስድ ጎቦታት ናይ ድግድግታ ከኣ እተን ክልተ ቦጦሎኒ ናይ እንዳ 49 ምሳና ኣሲረን። ስለዚ ኣብዚ ዕለት 8 ንሕና ንከባቢ ድግድግታ ተሰሊፍና ድሕሪ ቀትሪ ከም ዝኽብሎ ጸናሕኩ እዩ። ተኹሲ እውን ጀሚርና። ክተሓዝ ዝግብኦ መበገሲ ቦታታት እውን ሒዝና። ግን ከቢድ ክሳራ ስለ ዘጋጠመና፣ ልዕሊ ዝኾነ ከኣ ክልተ ሰለስተ ሪጋ ፈንጂ ስለ ዝጸንሐ፣ ንሕና ኣብቲ ዝተባህለ ግዜ ዕለት 8 ናይ ምሸት ንድግድግታ ክንቆርጻ ኣይከኣልናን ወይ ክንሕዞ ኣይከኣልናን። መስመር ባጽዕ ኣስመራ ኣብቲ ከባቢ ናይ ጋሕቴላይ ቆሪጾሞ እዮም። ንሕና ግን ድግድግታ ኣይሓዝናዮን። ስለዚ ሙሉእ ለይቲ ምስ ጸላኢ ክንተሃላለኽ ሓዲርና። ኣሕሉቕ ካልኣይ ኣብዮታዊ ሰራዊት ናይ ቀረባ ረዳት ዝነበሩ ተወርዋሪ ኣሃዱታት ናይ ሳልሳይ መካናይዝድ ክፍለ ጦር ብርጌድ 301 303 ካብ ኳዜን ብመካይን ሰዓት 8 ኣበጊሱ ሰዓት 13:30 ጋሕቴላይ በጺሑ ስለ ዝነበረ፣ ብተመሳሳሊ መበል 301 መካናይዝድ ብርጌድ ሰዓት 13 ካብ ማይ ነፍሒ ተበጊሱ ሰዓት 15 ብመካይን ጋሕቴላይ ስለ ዘውረዶም፣ ኣብ ቀዳማይ መዓልቲ ናይቲ ኲናት ህዝባዊ ሰራዊት ገና ጽርግያ ጋሕቴላይ ከይቆረጸ ጋሕቴላይ በጺሖም ውግእ ገጢሞም እኳ እንተነበሩ፣ መጥቃዕቲ ጅግና ህዝባዊ ሰራዊት ኣይተጻወርዎን። ጽርግያ ተቖሪጹ፣ 303 ገለ ክፋሉ ንድግድግታ ተጸፊዑ፣ ምስቶም ኣብ ድግድግታ ዝተጨፋለቑ ተደምሲሱ። 301 ገለ ክፋሉ ተጨፋሊቑ፣ ገለ ክፋሉ ናብ ሰባር ጉማ ተጸጊዑ ክከላኸል ሓዲሩ። ብኣጠቓላሊ፣ እዚ ናይ ዕለት 8 ወርሒ 2 1990 ቀዳማይ መዓልቲ ውግእ፣ ብኸምዚ ዝረኣናዮ ጅግና ህዝባዊ ሰራዊት ነቲ ኣብ ግንባራት ዓሪዱ ዝነበረ በርጌዳት 113፣ 83፣ ከምኡውን ትሕጃ በርጌድ 21፣ ብርጌድ 500፣ ቀዳማይ መእዘዝ መደበር ናይቲ ግንባር፣ 29 ዘርኣይ ደረስ መካናይዝድ በርጌድ ደምሲሱ፣ ጽርግያ ኣስመራ ባጽዕ ኣብ ውሽጢ 17 ሰዓትን 30 ደቓይቕን በቲኽዎ ሓዲሩ። እዚ እቲ ቀንዲ ሓያል ነጥቢ ክበሃል ዝከኣል፣ እቲ ቀዳማይ መጽናዕቲ ናይቲ ሓያል ስለያ ምህላው እቲ ውድብ ማለት እዩ። እቲ ካልኣይ ከኣ እቲ ሰራዊት ሓያል ብምዃኑ፣ ተግባር ብምዃኑ፣ ቀልጢፉ ነቲ ናይ ክፋል ናይ ሻድሻይ ክፍለ ጦር ኣብ ዝነበረ በዓል 29 ሜካ፣ በዓል 10ይ ክፍለ ጦር ሓደ ሻለቃ ታንከኛ ዝነበረ፣ ቀልጢፎም እቲ ናቶም መዓስከር ስለ ዝተደምሰሰ፣ ነቲ ጽርግያ ባጽዕ ኣስመራ ከኣ ክቆጻጸሩ ክኢሉ ማለት እዩ። 10 ኣውዲቕኩም 20 ትገጥሙ፣ 50 ረብሪብኩም 100 ትደግሙ። ደምኩም ናዛረየ ዓጽሚ ተደርቂሙ፣